ሰላም ሰላም ተኸታተልቲ ሓበሻ ኤዱኬሽን፣ ኣብ ዘለኹምዎ ሰናይ ክትህልዉ እናተመነና፣ ሎሚ እውን ከምቲ ልሙድ ገለ ካብ ሕቶታትኩም ሒዝና መፂና ኣለና። መምህር ደስበለ እውን ከም ኩሉ ግዜ ክምልሰልና ተዳልዩ ኣሎ። ናብ ሕቶታትና ክነብል። መምህር ደስበለ፣ እንኳዕ ብደሓን መጻኻ። Thank you። ክብረት ይሃበልና ራህዋ፣ ከምኡውን ሓበሻ ኤዱኬሽን። ስለዚ ያ ሕቶታት እዚ በብሓደ ኢና ነምፅኦ ዘለና ኣሕዋት። ምናልባት ኢመርጀንሲ ኢልኩም ገሊእኩም ትሰድልና ኢኹም፣ ዘይንበፅሖ ክንከውን ንኽእል፣ ስታይል ኢና ክንከይድ ማለት እዩ። Thank you ራህዋ። ሎሚ እንታይ ኢና ክንምልስ? እንታይ ኢና ክንመሃር? ሚት ኣለኺ። ናይ ሎማዓንቲ ኣርእስትና ኣብ EPS ዘተኮረ ይኹን ሕቶታትና። ተቐዳሚት ሕቶና EPS እንታይ እዩ? ስለዚ ኣሕዋት፣ EPS ኢና ክንመሃር ሎማዓንቲ። ኣብኣ ዘተኮረ ኣርእስቲ ኢና ክንመሃር። EPS ማለት ብሓፂሩ ካብ ዘወፈርናዮ ገንዘብ ንረኽቦ መኽሰብ ኢና ክንመሃር ሎሚ። ንሕና ንሓንቲ ሸር ንገዝኣ ብ200 ቅርሺ ሲ ካብኣ ሲ ክንደይ ፕሮፊት ንረክብ ወይ ከዓ ክንደይ ገንዘብ ንሕና ንኸስብ እያ እታ መልሲ። ነዚኣ ኢና ክንሰርሕ ሕጂ። እዚኣ ምስ ኩሉ ካልኩሌሽና ምስ ካልኣ ሒዛ ክትመፅእ እያ። ስለዚ EPS ከዓ ተባሂላ ትፅዋዕ። Earning per share ከዓ ትበሃል ብእንግሊሽ። ብትግርኛ ግን ብሕፅር ዝበለ ካብ ንሕና ዘፈርናዮ ገንዘብ ሲ ክንደይ መኽሰብ ረኺብና። ሲምፕል። ነዚኣ ኢና ክንሰርሕ። So ኣበይ ንረኸባ፣ ኣበይ ንኸዳ፣ ናብኣ ኢና ክንገልፅ ማለት እዩ። ሸር ክገብር እየ ከምቲ ልሙድ። እዚ ፓወርፖይንት በዚ ክብሎ እየ። ኣብ መንጎ ሕቶ ተልይዋ ራህዋ እንዳሓተትና ክንቅፅል ኢና ኣሕዋት። Thank you። So EPS ንሕና ካብ ዘፈርናዮ ገንዘብ ክንደይ ንኸስብ፣ ብሕፅር ዝበለ ብካልእ ብቢዝነስ መልክዕ ኣምፅኤ ዘለኹ። ብዝተኻእለ መጠን ድሕሪኡ ናብቲ ናይ ተስላ እውን ክንቅፅል ኢና ማለት እዩ። ያ ቀፂለን እዘን ኣርእስቲ እዚአን ኢና ክንመሃር። እዚአን ሰለስቲአን ትሪኦን ኣለኹም። EPS እንታይ እዩ? PE ሬሾ እንታይ እዩ? ፔግ ሬሾ እንታይ እዩ? እዚአን ኢና ክንመሃር ማለት እዩ። ሎማዓንቲ ንመሃራ ከምዛ ዝበለታ ራህዋ ዝሓተትና EPS፣ EPS earning per share ማለት እዩ። መኽሰብ ካብ ዘውፈርናዮ ናይ ሓንቲ ናይ ሓደ ሸር። So እንድሕር ብ200 ቅርሺ ትገዝኣ ኣለኻ ንሓንቲ ሸር፣ ንስኻ ካብዚኣ ሲ ክንደይ ኢኻ ከሲብካ፣ ክንደይ ፐርሰንተጅ ኢኻ ከሲብካ እያ እታ መልስና። ስለዚ ብቕልል ዝበለ EPS ኣበይ ይርከብ ንዝብል ኣሕዋት፣ ኣብቲ ሰለስተ ዓይነት ፋይናንሻል ስቴትመንት ኣለውና። ኣይንዘንግዕ፣ ሰለስተ ዓይነት ፋይናንሻል ስቴትመንት ኣለውና። So ፋይናንሻል ናህና ስቴትመንት ኣብ ፋይናንሻል ስቴትመንት ኣብ ሰለስተ ይኽፈል። ኢንካም ስቴትመንት፣ ባላንስ ሺት and ካሽ ፍሎው ይበሃል። So EPS ክነፅንዕ እንድሕር ክንርኢ ኮይና ናይ ሓንቲ ካምፓኒ፣ ያ EPS ክንሪኣ እንድሕር ኮይና ቀጥታ ናበይ ኢና ክንከይድ? ናብታ ኢንካም ስቴትመንት ኢና ንኸይድ። ኤርኒን ኢልና ንዛረብ ኣሕዋት። ክንድዚ ገይራ ኣብ Q4፣ Q2፣ ሕጂ ንኣብነት Q4 ናይ Q3 ፀብፃብ ካብ ወርሒ 10 ክመፅእ እዩ። ናይ ሰለስተ ወርሒ ዝረኸብኦ ናይ Q3 ማለት ናይ Q3 ዝረኸብኦ ኣታዊታት ኣብዚ ሰለስተ እዚ ክንመፅእ ኢና። EPS እታ ቁፅሪ ሓደ እታ ቀንዲ ኣገዳሲት ነጥቢ እያ። ምክንያቱ ክንደይ መኽሰብ ገይራ ካብታ ሸር እታ ካምፓኒ ዝነግረና ዘሎ። So ኣበይ ኢና ክንረኽባ? ኣብ ኢንካም ስቴትመንት። ክልቴና ኣብየ እንታይ ኢና ንገብር መሲልኩም? ኣታዊ ናይቲ ሓንቲ ካምፓኒ ከድልየና እዩ። ድሕሪኡ ከዓ EPS ኤርኒን ከዓ፣ እዚአን ከዓ ክልቴና ኣብዚ ኣለዋ ማለት እዩ። So ብቕልል ዝበለ በዚ ኢና ክንቅፅል ሕጂ። ንኣብነት ሓንቲ ኮፊ ሾፕ ትሃልወና ኣሕዋት። ሓንቲ ኮፊ ሾፕ ኣላ። እዛ ኮፊ ሾፕ እዚኣ ኣብ ማርኬት ፕራይስ ብሙሉኣ ክሽየጥ እንድሕር ኮይና፣ ሕጂ ናብ ዕዳጋ ትዋና፣ ኦኬ ራህዋ፣ ኦኬ እዛ ኮፊ ሾፕ ትውንና እያ። So ኣብዛ ሰዓት እዚኣ እዛ ኮፊ ሾፕ ክሽየጥ እንድሕር ኮይና ክንደይ ክሽየጥ ትኽእል? 150,000። ሕዙን እዚኣ 150,000 ዶላር ክሽየጥ ትኽእል እያ። So እዚኣ ንህትልኩም። ኦራይት፣ ተስላ ሕሰብዋ ብኸምኣ። ነዛ ንእሽተይ ኮፊ ሾፕ ከዓ ንሓሳብ ብንእሽተይ ክንከይድ በቲ ንሕና ንፈልጦ ማለት ሓንቲ ንእሽተይ ድኳን ናይ ዓድና ከድና ሲ ብከምዚ ኣሰራርሓ እያ ዝኸድ። እዚ ኢንካም ስቴትመንት እዩ ኣሕዋት። ኢንካም ስቴትመንት ናይታ ኮፊ ሾፕ እንታይ ይመስል እንድሕር ክሽየጥ ኮይና? ኦራይት፣ ቶታል ረቨኒ ናታ፣ ኣታዊ ናይታ ድኳን ወይ ከዓ ናይታ ኮፊ ሾፕ 100,000 እዩ። እዚ ኣታዊ እዩ። ኦራይት፣ እዚ ኣታዊ ወይ ከዓ ግሮስ ትገብሮ ረቨኒዩ፣ ግሮስ ሴል እዩ፣ ረቨኒው እዩ፣ ኩሉ ደስ ዝበለካ ክትፅውዖ ትኽእል ኢኻ። ብዝተፈላለየ ስም ኣለዎ። ግን ኣታዊ ጠቕላላ ሽያጣ 100,000 እትያ ኣላ። ኦኬ፣ ትሕቲኣ እንታይ ኣላ? ኮስት ኦፍ ጉድ ሶልድ ኣላ። ኮስት ኦፍ ጉድ ሶልድ ማለት ካብኣ ከለኹ ክንጠቕሳ ኣሕዋት፣ እዚኣ ኸ እንታይ እያ? ለሰይ ብሽኮት ኣላ ወይ ከዓ እዚኣ ካልኩሌተር ኣላ መፅያ ናብታ ድኳን ናይ ራህዋ መፅያ ኣላ። እዚኣ ራህዋ ክንደይ ገዚኣታ ካብቶም ካምፓኒ? እዚኣስ ክንደይ ገዚኣታ ካብቶም ካምፓኒ? ዋጋ ናታ ማለት እዩ ኮስት ኦፍ ጉድ ሶልድ። ሶ ናይቲ ንሳ እቲ በዓል ድኳን ሰብ ናባኻ ቅድሚ ምሻጡ ምምፅኡ እቲ በዓል ድኳን ክንደይ ከፊሉ ካብቲ ፕሮዳክሽን ካብቲ ዘፍርዩ ክንደይ ዋጋ ከፊሉ የምፅኦ ናባኻ። ሶ እቲ ንሱ ዋጋ ዝኸፍለሉ ዘሎ ካብቱ ሸይጠ ዝብል ክጎድል ኣለዎ። ስለዚ 100,000 እንድሕር ሸይጠ ብል ኮይነ ኣነ ነቲ ንብረት ግን ክንደይ ከፊለሉ? በዓል ድኳን ራህዋ ማለት እዩ 20,000 ከፊላትሉ እያ። ስለዚ ናይ ራህዋ ግሮስ ፕሮፊት መክሰብ ረኺባቶ ዘላ ክንደይ እዩ? 80,000 ዶላር። እዚ ከ ኣንዋል ኢና ንኸይድ ዘለና ንሕና፣ ዓመታዊ እዩ ኣሕዋት፣ ዓመታዊ እቶት ኢና ንኸይድ ዘለና። ሕጂ እዛ ካልኩሌተር እዚኣሲ ብ5 ቅርሺ እንድሕር መፅያስ ብ8 ቅርሺ ክሽየጥ ኮላ ማለት እዩ ብሕፅር ዝበለ። ስለዚ ብ5 ቅርሺ ናይ ኩለንተን ኣቕሓ እዛ 20,000 ወዲአን ዘለዋ፣ 8 ቅርሺ ከዓ እቲ ጠቕላላ እዚ 100,000 ማለት እዩ። እቲ 3 ቅርሺ ከዓ እቲ ፕሮፊት ዝረኸበቶ እዚ ማለት እዩ። ሲምፕል ወርድ፣ ብ5 ቅርሺ ገዚኣ ብ8 ቅርሺ ሸጣ ኣላ፣ 3 ቅርሺ ከሲባ ኣላ። እቲ ዝኸሰበቶ እንታይ ይበሃል? ግሮስ ፕሮፊት ይበሃል። እቲ ዋጋ ዝኸፈለትሉ ንክትገዝኣ ንሳ እንታይ ይበሃል? ኮስት ኦፍ ጉድ ሶልድ ይበሃል። እቲ ጠቕላላ ሽያጥ ናይዛ ኣቕሓ እዚኣ ኸ 8 ቅርሺ ኸ ረቨኒ ወይ ከዓ ኣታዊ ይበሃል። ኦኬ፣ ድሕሪ እንታይ ኣለዋ? ፀብፃብ ኣብታ ድኳን ወፃኢታት ኣለዋ። ኣሕዋትና ኣብታ EPS ኢና ንመፅእ ዘለና። ሶ እዚ እውን ዲፕ ክንጠቕሶ ስለ ዘለና ክትመሃርዎ፣ እቶም ኣካውንቲንግ ድዩ ካልእ ካልእ ኩሎም ድኳውንት ዘለኩም ንእሽቱ እውን ከምኡ ከመይ ከም ዝሰርሕ ማለት እዩ። ድሕሪ እዛ ሰብ እዚኣ ግሮስ ፕሮፊት እዩ ዘለዋ እምበር ናይቲ ግሮስ ናይዚ ማለት እዩ እዩ ዘለዋ እምበር ኔት ፕሮፊት ኣይኮነን። ሕዝኒ ድሕሪ ወፃኢታት ኣለዋ ራህዋ፣ ደመወዝ ኣለዋ፣ ናይ ባዕላ ድዩ ናይ ሰራሕተኛ ድዩ ጠቕላላ ክንደይ ሳላሪ ከፊላ? 10,000 ከፊላ። ገዛ ክራይ ኣሎ፣ whatever ናይቲ ቦታ ክንደይ ከፊላ? ከባቢ 10,000 ንናምበር ንኽጥዕም ማለት እዩ። ክንደይ ዩቲሊቲስ ክንደይ ከፊላ? ዩቲሊቲ ከዓ እንታይ እዮም? ላይክ ናይ ኤሌክትሪክ፣ ናይ ማይ፣ ናይ ነዳዲ፣ ካልእ ካልእ ኩሎም ኣብዚ ዘለዉ ማለት እዩ። ኩሉ ናይ ትራሽ ናይ ገለ ከዓ ክንደይ ከፊላ? 5,000። ዲፕሪሺዬሽን ከዓ ክንደይ ከፊላ? 5,000። ዲፕሪሺዬሽን ከዓ እንታይ ማለት እዩ? ሓደ ማሽን ገዚኣ ኣላ። እቲ ማሽን ላይክ ገለ ነገር ዘፍሪ ክኸውን ይኽእል እዩ። ንሱ ድሕሪ ግዜኡ ዲፕሪሺዬት እንዳገበረ ይኸድ፣ ዋግኡ እንታይ እንዳገበርካ ኢኻ ትኸይድ መሲልኩም? እንዳ እቲ ዋጋ ዝኸፈልካሉ ለሰይ ብ50,000 እንድሕር ገዚእካያ እታ ማሽን ንበላ ንኣብነት ማለት እዩ። ንስኻ ነዛ 50,000 ኢኩፕመንት እንድሕር ኮይና 7 ዓመት ዘድልያ፣ ኣብ 7 ዓመት ሲ ካብቲ ኣታዊ ናይቲ ቢዝነስ ስለ ዝገዛካ ካብኡ እንዳጉደልካያ ትኸይድ። This is one of the best benefit ኣሕዋት ኣብ ቀረፅ። This is the best። ራእይዎ፣ ንቢዝነስ ትገዝኦ ንብረት ሲ ስቲል ካብቲ ቀረፅ ንመንግስቲ ንኻይትኸፍሎ ኣታዊ እውን እንዳጉደልካያ ትኸይድ ኢኻ ማለት እዩ። እዚኣ ኣብ ሪል ስቴት እዚኣ ፅብቕቲ እያ፣ ኣብ ቢዝነስ። That's why ኩሉ ሻዕ ታክስ ኣድቫንቴጅ ረኣዩ፣ ትገብርዎ ኢንቨስትመንት ኩሉ ሻዕ ናይ ቀረፅ ጠቕምታት ረኣዩ ኢልና ንዛረብ። ሓደ እዚ ቃል እዚ depreciation is the best ever። ሪል ስቴት ተዝኸውን ንኣብነት ነይሩ ረኣይዎ፣ ኮመርሻል ተኮይኑ ን39 ዓመትን ፈረቓን ካብ ክኸፍሎ ዝግብኦ ወለድ እንዳቐነሶ ይኸይድ ነቲ ዋጋ ዝገዝኦ ነቲ ንብረት ማለት እዩ። This is good። ኦኬ፣ ዲፕሪሺዬሽን በብ5,000 እንዳገበራ ነዛ 50,000 ክትውዳእ እያ። ኣክቹዋሊ ሕስር ዝበለ ንብረት እዮም ገዚኦም ዘለዉ። ኢኩፕመንት ዩዥዋሊ 7 ዓመት ይዕዲ ዘለካ ዲፕሪሺዬት ክትገብሮ። ሶ ጠቕላላ ወፃኢ ኦፕሬት ክትገብራ ነዛ ስራሕ እዚኣ ነዛ ቢዝነስ እዚኣ ክንደይ ወፃኢ ገይራትላ? 30,000። ኦኬ፣ ራይዋ እታ 100,000 ሸይጣ ኢልና፣ ነዘን 100,000 ክሸይጥ ንብረት ዋጋ 20,000 ገዚኣ ኢልና ኣብኡ እትያ። ነዚ 100,000 ንክሸይጥ ከዓ እንታይ ዓይነት ወፃኢታት ከዓ ካልእ ኦፕሬት ንክትገብሮ ከዓ እንታይ ገይራ? ናይ ገዛ ክራይ ዶ፣ ናይ ደመወዝ ዶ፣ ናይ ማይ፣ ናይ ነዳዲ ዶ፣ ናይ ኢኩፕመንት ዶ፣ ናይ ገለ ከዓ 30,000 ኢልና። ካብ 80 30 ኢና ክነጉድል። ኦኬ፣ ከነጉድላ ኢና ካብታ ግሮስ ፕሮፊትና። እንደገና ካልእ ኢንተረስት ኤክስፐንስ፣ ሜቢ ዝኾነ ብወለድ ዝኽፈል ነገር ኣለዋ ወይ ገለ ነገር ኣለዋ። እንደገና ናይ ኢንተረስት ኤክስፐንስ ከዓ 10,000። እዚ ከዓ ጉድ ማኒ እዩ። እዚ ኢንተረስት ኤክስፐንስ ሕዙን እዚኣ እዚ ዲፕሪሺዬሽንን This is good money, like ናህና build equity እዩ፣ ናህና ኣሰት እዩ ንመፃኢ። እዚ ናይ ረንት ጓሓፍ እዩ። እዚ ናይ ሳላሪ እውን ንሰራሕተኛ እንድሕር ኮይኑ ጓሓፍ እዩ፣ ናባኻ እንተዘይኮይኑ ማለት እዩ። እቲ ናይ ዩቲሊቲ እውን ናይ ማይ ናይ ነዳዲ ጓሓፍ እዩ። እቲ ዲፕሪሼት ግን ነታ ኢኩፕመንት ፔይድ ኦፍ ትገብራ ኣለኻ ኣብ ገዛኻ። ናትካ ግን ፅባሕ ንግሆ እንታይ እያ መሲልኩም? ናትካ ኣሰት እያ ወላ ናትካ ንብረት እያ። እዚ ኢንተረስት ትኸፍሎ ዘለኻ ከዓ ዝኾነ ዕዳ ክሳብ ዝኾነ ነቲ ዝኸፍለሉ ዘለኻ ንብረት ኢንተረስት ወይ ከዓ ወለድ ትኸፍለሉ ዘለኻ ከዓ ናትካ ንብረት እዩ። ከም ኣታዊኻ እዩ ዝሕሰብ ኦቨርኦል ኣብቲ ክሸጣ እንድሕር ኮንካ። ኣብ ካልእ ግዜ ክንመፅእ ኢና ድሕሪ። ቀረፅ ናይታ ገዛ ትኸፍለ ኣለኻ 10,000። ኦራይት፣ ክንደይ ወፃኢ ሒዝና ኣለና ካብዚ? 30,000፣ 10,000፣ 10,000 ብሙሉአን እዚአን ክንድምረና 30፣ 40፣ 50። ስለዚ እዚአን ተደመርኦ እዘን 50,000 ወፃኢታት ጠቕላላ ካብዛ 80,000 ምስ ጎደላ ክንደይ ተርፋ? 30,000 ዶላር ይተርፋ። ኦራይት፣ ራህዋ ኣብ መወዳእታ ዓመት ናብ ጅባኣ ዝኣቱ ገንዘብ 30,000 ዶላር ጥራሕ እዩ። እዚ እንታይ ይበሃል? ኔት ኢንካም ይበሃል፣ ኔት ፕሮፊት ይበሃል፣ ኤርኒንግ ከዓ ይበሃል። እዚ ሶ እዚ ኩሉ 100,000 ሸይጣሲ ናይ 100,000 ይኾን ሸይጣ ኣብቲ ድኳንሲ ናበይ ከይዱ? ብሙሉእ እዚ ዲዳክት እንዳጎደለ መፂኡ ማለት እዩ። ንሳ ብሙሉእ ራእዮ ቀረፅ at the end of the time ናይ 10,000 ተጉድላ ኣለኻ። ምክንያቱ ኩሉ ጎዲሉ ፔይድ ኦፍ ገይርዎ ኣሎ እቲ ቢዝነስ። So at the end of the day 30,000 ሒዛ ናብ ገዛኣ ከይዳ ማለት እዩ። So ኔት ኢንካም ኢልካ ክትፅውዖ ትኽእል ኢኻ፣ ኤርኒንግ ኢልካ ክትፅውዖ ትኽእል ኢኻ፣ ኔት ፕሮፊት ኢልካ ክትፅውዖ ትኽእል ኢኻ። The same name ኢኻ ትቦ ዘለኻ ነንቲ ነዚ 30,000። ኦኬ፣ ሕዝዋ እታ ካልኩሌሽን ሕጂ ክንመፅእ ኢና ኣብዚኣ። ኦራይት፣ ሴልስ ፐር ይር ሽያጥ ኢና ኣለና 100,000 ኢና ኢልና። ኦኬ፣ ሪኢኹማ ኢኹም እታ 100,000 እዚኣ ማለት እዩ። ሴልስ ናብ ዓመት 100,000 ኢና ኢልና። ነዚ ጉዳይ ከዓ ንሕና ከም ወይ ዝረኣናዮ ኔት ፕሮፊት ኤርኒንግ and then ኢንካም ከዓ ክንደይ ኢና ኣለና? 30,000 ኢና ኣለና። 30,000 ኢልና። ሶ እዛ ካምፓኒ እዚኣ ሕጂ ክንመፅእ ኢና ናብታ ግሪድ ናብታ ክፍእ ዝበለት ንክንመፅእ። እዛ ካምፓኒ እዚኣ ክሸጣ ከባቢ 150,000 ማርኬት ፕራይስ ኣለዋ ኢና ኣለና። ማርኬት ፕራይስ ኣለዋ ንክትሸጥ ኣብ ዕዳጋ፣ ግን ገንዘብ ደልያ። ኦኬ፣ ገንዘብ ደልያ ካይሸጠታ እዚ ገንዘባ ገንዘብ ደልያ ዋና እታ ትካል ራህዋ ንበላ። So ኣውትስታንዲንግ ሸር 50,000 ገይራ ኣላ። እዘን 50,000 ሲ ኢንቨስተር ኣውፈርቲ መፂኦም ንክገዝእወን ካብአን ሸር ንክወስዱ ማለት እዩ። ሶ እዚ ኣታዊ ኣለዋ 30,000 ናልና። ስቲል ገለ ፕላን ገይራ ኣላ። እንታይ እያ ፕላን ገይራ ዘላ? ሜይቢ ካልእ ፋክተሪ ከተውፅእ ወይ ከዓ ካልኣይ ድኳን ከተውፅእ ደልያ ኣላ። ኦራይት፣ ካልኣይ ድኳን ድያ ከተውፅእ፣ ካልእ ፋክተሪ ድያ ወይ ዝኾነ ነገር መሬት ድያ ክትገዝእ ደልያ ኣላ እዛ ካምፓኒ እዚኣ፣ እዛ ኮፊ ሾፕ እዚኣ። ሽዑ እንታይ እያ ክትገብር? ካብቲ ዘለዋ ነታ ድኳን ሕጂ ክንደይ እያ ትውንና ዘላ? 100 ፐርሰንት እያ ትውንና ዘላ፣ 100 ፐርሰንት እያ ንሳ። ኖ፣ ካብቲ ዘለዋ ፐርሰንት ሰሊዓ 50,000 ይኸውን ኣውትስታንዲንግ ሸር ገይራ። ዋው፣ ኣብ 50,000 ተመቒላ። በቃ እዚ መቒላታ እታ ገዛ። ኦልሬዲ እንታይ ትገብር ኣላ? ናብ ፓብሊክ ተእትዋ ኣላ። ሕጂ ኖሞር ራህዋ 100 ፐርሰንት ኣይትውንን ሕጂ ኖሞር። እንታይ ገራታ ዘላ? IPO ቀይሩ ናብ ፓብሊክ ኣምፂኣታ ሕጂ እታ ካምፓኒ። ምክንያቱ ክትዓቢ ደልያ ኣላ፣ ከተስፋሕፍሕ ደልያ ኣላ፣ ክትብርትዕ ደልያ ኣላ። ስለዚ እታ ካምፓኒ ናብ ዕዳጋ ምስ ኣምፃታ ኣብ 50 ሸር ኣውትስታንዲንግ ገይራታ ንብል። ሶ ዝኾነ ኢንቨስተር መፂ ሽዑ፣ ዝኾነ ኢንቨስተር ኣብ ዕዳጋ ስለ ዘላ፣ ኣብ ደገ ስለ ዝወፅእ እታ ድኳን፣ በቃ ኣብ ፓብሊክ ዝኾነ ሰብ ክሪኣ ይኽእል እዩ። ፋይናንሻላ ዝኾነ ካብዚኣ ናብዚኣ ኢንቨስት ይገብር ሕጂ ናብዚኣ ካምፓኒ እዚኣ። ምክንያቱ ካብዚኣ እዩ ክገዝእ ሰብ። ኣብነት ሓደ ሰብ 10 ሸር ክገዝእ ይኽእል፣ ሓደ 20 ሸር ክገዝእ ይኽእል፣ ሓደ 50 ሸር ክገዝእ ይኽእል። ከባቢ 50,000 ኣውትስታንዲንግ ሸር ኣሎ። ሕጂ እቲ ንሕና ንገዝኦ ሸር ወይ ከዓ ንሕና ንገዝኦ እቶም ኢንቨስተርስ ናይተን ካምፓኒ ኣውትስታንዲንግ ሸር እዩ። ካብዚ ግን ካብዚ 50 ሸር ግን ንኣብነት ራህዋ ዋንነት ክህልዋ ይኽእል እዩ። Maybe like 10 ፐርሰንት ዋና ክትከውን ትኽእል እያ። Who knows? 15 ፐርሰንት ዋና ክትከውን ትኽእል እያ። ከምዚ ኤላን ማስክ እንተዘይተጋግየ 7 ፐርሰንት ዋላ 10 ፐርሰንት ዋና እዩ ናይ ዋንነት ኣለዎ ማለት። ፓብሊክ እንድሕር ገይራታ ግን ኖ ሞር። ሲኢኦ ክቅየር ይኽእል እዩ፣ ካምፓኒ ወናኒ ክቅየር ይኽእል እዩ ማለት፣ እቲ ዝለዓለ ዋና ዘለዎ ቦርድ ዳይሬክተርስ ካልእ ካልእ ኤክስኪዩቲቭ ክመፅእ ይኽእል እዩ። ኖ ሞር ዋንነታ። ካብ 100% ናብዚ ወረዳ ኣላ፣ 50,000 ሸር ኣውትስታንዲንግ ገይራታ ኣላ። ሶ ሕዝዋ እዛ ነዚ ሽዑ ንሓንቲ ሸርሲ ክንደይ ክሸየጣ ኣለኒ ኢላ ኣብ ዕዳጋ ተውፅእ ኣላ። ሕጂ ማርኬት ፕራይሳ 150 ክሽየጥ ትኽእል እያ እታ ማርኬት ኢልና። ኦኬ፣ እዚ ን50 ነቲ ኣውትስታንዲንግ ሸር ዝገበርናዮ ን50 ሸር መቒልናዮ። ስለዚ ንሓንቲ ሸር 3 ቅርሺ ብዕዳጋ ወሪዳ ኣላ። I hope ሒዝኩማ ክትኮኑ ተስፋ ይገብር ክትርድዋ። ኦራይት፣ ራህዋ 100% ትውንና ነራ እዚ ትካል እዚኣ። 100% ምውናን ገዲፋቶ ፓብሊክ ገራታ። ዝኾነ ዕላማ ኣለዋ፣ ክትዓቢ ደልያ ኣላ፣ ግሮው ክትገብር ደልያ ኣላ፣ ሞር ገንዘብ ክመፅእ። ኦኬ፣ ሽዑ ነዚ ንክትፈልጥ ዋጋ ንሓደ ሸር ንኸተውፀሉ መጀመርያ ማርኬት ፕራይስ ናይታ ትካል ነቲ ኣውትስታንዲንግ ሸር ትመቕሎ ናይ 3 ቅርሺ ንሓንቲ ሸር። ኣነ 10 ሸር ክገዝእ እንድሕር ኮይነ ታይምስ 3 ቅርሺ 30 ቅርሺ እዩ ዘድልየኒ። 100 ሸር ክገዝእ እንድሕር ኮይነ ታይምስ 3 300 ቅርሺ ሒዘ እንድሕር ከይደ ናይ 300 ዝኸውን 100 ሸር ይገዝእ ኣለኹ ማለት እዩ። ሕጂ ራእይና 100 ሸር ክገዝእ ሲ 300 ቅርሺ የድልየና ማለት እዩ። ከምዚ ኢና ንገዝእ ዘለና ኣሕዋት። ሸር ገዚእካ ሸር ገዚእካ ሕጂ ምክንያቱ ንሓንቲ ሸር 3 ቅርሺ ስለ ዝኾነት እያ። ሶ ኣላ እንድሕር ኣነ 3 ቅርሺ ሂበ ንሓንቲ ሸር ይገዝእ ኣለኹ ኮይነ፣ ሕዘኒ ሕጂ እዚኣ። ኦራይት፣ እታ ማርኬት ከምኡ ኢላ እንድሕር 3 ቅርሺ ሂበ ንሓንቲ ሸር ይገዝእ ኣለዮ ኮይነ ሲ ክንደይ መክሰብ ክህልወኒ ይኽእል ኣነ? That is the question። ሕጂ EPS፣ earning per share ንብላ ማለት እዩ። እታ ናታ ካልኩሌሽን እታ ፎርሙላ ኣብዚኣ ኣላትኩም ኣሕዋት። EPS net income፣ alright፣ net income ኢና ኢልናዮ። ኦኬ፣ net income ና ርኢኹሞ 30,000 ማለት ዝጎደሎ any preferred dividends እንተልዩ፣ ዝኾነ ዲቪደንድ ዝኸፍሎ ተልያ እታ ካምፓኒ፣ divided ንመን? Weighted average number of shares outstanding። Alright፣ ሲምፕል ትግርኛ ክንቀይራ እዚኣ ብሓፂሩ ኣነ እንድሕር 3 ቅርሺ ሂበ ክገዝኣ ኮይነ ንሓንቲ ሸር ኣብቲ 3 ቅርሺ ክንደይ ፐርሰንተጅ ይኸውን መክሰብ ኣለኒ ንክምልስ እንድሕር ኮይነ፣ እታ ኔት ኢንካም ዝረኸብናያ ወይ ከዓ እታ ኔት ፕሮፊት ዝረኸብናያ ወይ ከዓ እታ ኤርኒንግ ዝረኸብናያ መጀመርያ ዝኾነ ዲቪደንድ ተልይዋ ከነጉድሎ ኢና። ዝተኸፍለ ዲቪደንድ ናይ ሓደ ሰብ ተልዩ ክወፅእ እዩ። ከምኡ እንተኮይኑ ግን ንሳ 30,000 ዝተመቕሎ ን50,000፣ ነቲ 50,000 እንታይ እያ? ኣውትስታንዲንግ ሸር እያ። ስለዚ ብሕፅር ዝበለ EPS ፎርሙላ ንክተምፅኡ እንድሕር ኮንኩም EPS is equal to net income minus ዝኾነ ዲቪደንድ divided outstanding share። ስለዚ 30,000 ዝተመቕሎ ን50,000 then EPS ክንደይ መፅዩ? 0.6። ዎው፣ እዚ ዓመታዊ። So 3 ቅርሺ ሂበ ብቴክኒካሊ ለምሰይታት እንትግርኛ ሲምፕል ወርድ ማለት እዩ ብዝቐለለ 3 ቅርሺ ሂበ እንድሕር ኣነ ይገዝኣ ኣልየሲ ካብ 3 ቅርሺ 0.6 ወይ ከዓ 60 ሳንቲም መኽሰበ እዩ ኣኮርዲን ናይዛ ዓመት እዚኣ ሕጂ ዘሎ። ንዓመታ ካልእ ክኸውን ይኽእል እዩ። ኦኬ፣ ሲምፕል ወርድ። ወል እዚ ሰብ እዚ ብ3 ቅርሺ ሂቡ ገዚኡ። ኦራይት፣ እንደገና EPS ክንደይ ረኺቡ? 60 ሳንቲም። ክንደይ ከሲቡ? 20% ከሲቡ። This is simple word። ምክንያቱ 3 ቅርሺ ሂብካ ገዚእካ ንሓንቲ ሸር ነን 0.6 እንድሕር ከሲብካ ክንደይ ናብ ፐርሰንተጅ ክትቅይሮ 0.6 ዝተመቕሎ ን3 is equal times 100 ትገብሮ 20%። ኣባ ክልተ ሸር ተገዚእካ ፀኒሕካ ኸ ሽዱሽተ ኣሎ፣ እዚ ከዓ እንታይ ኣሎ? ቅርሽን 20ን ኣሎ ማለት እዩ። So that is still 20%። ስለዚ 60 ሳንቲም 60 ሳንቲም ቅርሽን 20ን ከሲብካ ኣለኻ ማለት እዩ። So that is እታ መኽሰብካ ንብላ። ወል ኣነ ንተስላ ክንድዚ ሂበ ክገዝኣ እየ እንድሕር ትብል ኣለኻ ኮንካሲ፣ ኦራይት፣ EPS ናይ ተስላ ክንደይ እዩ? ኣብ ዘሎ ዓመት ክንደይ ሪተርን ረኺቦም? ከሲቦም ኣብ 40 ኦል ክንድዚ ይኸውን። ስለዚ ዝለዓለ ንክኸውን ጸሎት ግበር ክብል ከለኹ ኩሉ ሻዕ EPS ኢልና። Alright, let me finish it first. Then annually return you could get 20% ዓመታዊ ሽዑ 20% እንዳሃበትካ ትኸይድ ዘላ ክሳብዛ ሕጂ ክሳብዛ ዓመት እዚኣ ኢና ዘለና። ንዓመታን ካልእ ክኸውን ይኽእል እዩ። ሃባ ክንትርጉሞ ከላ እንታይ ማለት እዩ? ሃይ ዝኾነ EPS እንድሕር ኮይኑ so እቲ ቫልዩ ናይቲ እቲ ናይታ ካምፓኒ ኢንቨስተር ሞር ሸር ንክገዝኡ ወይ ከዓ ሞር ናብታ ካምፓኒ ኢንቨስት ንክገብሩ እንታይ ይገብሩ ኣለዉ? ዲማንድ ጠለብ ኣለዎም። ምክንያቱ ዝለዓለ መክሰብ ኣለዎም ኢና ንብለና። ሰለስተ እንታይ ኢና ኣለና? 0.6 ደልና ሰለስተ መቂልናዮ ታይምስ 100 ክንደይ ኢልና? ንኣብነት 20% ከሲቦም ዶ ኢልናዮም? ኦራይት፣ እዛ 0.6 እዛ ካምፓኒ ኣብ ዝመፅእ ዓመት ንበላ 0.8 EPS ገይራ ንበላ። ተመቕሎ ንሰለስተ ታይምስ 100። This is simple maths. Okay, 0.8። Okay, 0.8 divided ሰለስተ times 100. Wow, 26%, actually 27% ፕሮፊት ገይሮም ከሲባ። ሞር ካብ 60 ሳንቲም ሲ 20 ሳንቲም ከዓ ዝያዳ ገይራ። ስለዚ እዛ ካምፓኒ እዚኣ instead of 20% rate of return ነበረካ 27% rate of return። ስለዚ we need እታ ኢንቨስት ንገብረላ ዘለና ካምፓኒ we need ናታ EPS ወይ ከዓ ናይታ earning per share ወይ ከዓ እቲ ናታ ናምበር ሃይ ክኾነልና ፅቡቕ እዩ። ካልእ ኢንተርፕሬት ኢና ንገብሮ ዘለና። EPS ካልእ እንታይ ይጠቕመካ? በቃ ሞር EPS ሃየር እንድሕር ኮይኑ ሃየር መክሰብ ኣለካ፣ ሪላቲቭሊ ናትካ ሸር ዝገበርካዮ ማለት እዩ። ካልእ EPS እንታይ ይጠቕመካ? ነቲ PE ሬሾ ኣብ ዝመፅእ ንምሃሮ ንሱ ከዓ ንዕኡ እንታይ ይገብሮ? ነቲ ናምበር ሄልፕ ይሕግዘልካ እዩ። ኣንደርስታንድ ሃው ማች ክንደይ ይኸውን ገንዘብ ኢኻ ትኸፍለሉ ዘለኻ ነቲ ነዚ እንታይ ኢና ክንመፅእ PE ሬሾ ከዓ ነዛ 0.8 ወይ ከዓ ነዛ 0.6 መክሰብ ዝረኸብናያ ሲ ክሳብ ክንደይ ይኸውን ዋጋኣ ክንገዝኣ ንኽእል ከዓ ኤርኒንግ PE ሬሾ ትገልፀልና ማለት እዩ። ራይዋ ክሳብ ክንደይ ነዛ 0.6 ዝረኸብናያ ፕሮፊት ሲ ዋጋ ናይታ ሓንቲ ሸር ሲ ክሳብ ክንደይ ይኸውን ክንከፍለላ ኣለና ንብል ማለት እዩ። እዚኣ ትመፅእ ክላስ ምስ ኣተሓሒዛ ዝኸይድ እያ። So earning per share ማለት ፕሮፊታብል መክሰብ ናይ ሓደ ካምፓኒ ዝዕቅን ኮይኑ ምስቲ ኣውትስታንዲንግ ሸር ኮይኑ so ፅቡቅ ዝኾነ ኢንዲኬተርስ ንክህልዋ how much money እቶም ሸርሆልደርስ እቶም ወነንቲ ክንደይ ይኸውን ገይሮም ወይ ከዓ ከሲቦም ዝገልፅ እዩ ማለት እዩ። So ናብ ተስላ ክንከይድና ኣብነት ናብታ ኣሽሙ ምናልባት ሕቶ እንተሊኪ ክልተ ነገር ክንርኢ ንኽእል ኢና ኣሕዋት። ራይዋን basic earning per share ዝበሃል ኣሎ ኣብቲ ናይ ምስ ከድና፣ diluted earning per share ዝበሃል ኣሎ። እቲ ቤዚክ ማለት ዲሉትድ ማለት ኩሉ እንታይ እዩ? ሜጀር ፕሮፊታብል እዩ። ክልቲኡ መክሰብ ናይታ ካምፓኒ እዩ ዝነግረና ዘሎ፣ ፀገም ዝበሃል ኣይኮነን። So እቲ ቤዚክ ዝበሃል ግን ኩሉ ሻዕ እቲ ኣውትስታንዲንግ ኢኩዊቲ ሸርስ ዘሎ ራይት ኣወይ። እቲ ዲሉትድ እንድሕር ኮይኑ ግን ዋላ እቶም ኢምፕሎይስ ዝውንዎ እቶም ሰራሕተኛታት ዝውንንዎ ኦፕሽንስ ዝኾነ ካልእ ዋረንትስ ደብትስ ኩሉ ኢንክሉድ ዝኸይድ ማለት እዩ። So mostly we go with basics ማለት እዩ። So let's move to Yahoo Finance ናይ ተስላ እንታይ ይመስል EPS። ምናልባት ዝኾነ ሕቶታት ተሊኪ ራህዋ ዝኾነ ኣብ መገዶ ክንምልሶ ንኽእል ኢና ሕጂ። የብለይ። ፅቡቅ ያ። So ተስላ ኢና ክንከይድ ኣሕዋት። ኣበይ ንረኽቦ ንዝብል ዝሓተተቶ ሕቶ ተስላ ብዛዕባ ያሆ ፋይናንስ ኢዚ ክንከይድ ንኽእል ኢና። ያሆ ፋይናንስ ኢልና ምስ ከድና let's click this። ሸር ኣለኹ ዶ እቲ ጎግል ናተይ ረኽባ? ሸር ኣሎ። Okay, so ያሆ ፋይናንስ ኢልካ ሰርች ምስ ገበርካ ኣብዚ ሰርች ገበራ ናይ መን መፅናዕቲ ኢኻ ትገብር ደሊኻ? ናይታ ደስ ዝበለትካ ካምፓኒ ንኣብነት ተስላ። Let's move Tesla. I like to go with Tesla always. Okay, እዚ ኩሉ ብዚ ዘሎ ዳታ ንህለኩም። So መጀመርያ PE ሬሾ ክንመሃራ ኢና ቀሲልና። EPS ከዓ ንህለኩም 3.55። Holy shit. So ፋይናንሻል ኢልና ኣብዚኣ ምስ ከድና፣ look this፣ እዚኣ ክሊክ ምስ ገበርና፣ ታሕቲ ንወርድ። Why stuck me that? ሕጂ እንታይ ኢና ኢልና ታሕቲ ንወርድ። This is the numbers we have to look ኣሕዋት። ኣብዚኣ ንህለኹም። እታ ኔት ኢንካም ዝረኸበታ ዘላ ንኣብነት ኣብዚኣ ናይ 2023 መወዳእታ ዓመት ማለት እዩ፣ 14፣ almost 15 ቢልዮን። Alright, so እዚኣ ቤዚክ ክንረክብ እንድሕር ኮይና፣ ትሪኦ ኣለኹም፣ ቤዚክ ዝኾነት እቲ without ናይቶም ሰራሕተኛ ናቶም ኦፕሽን ገለ ዘይኮነ፣ እቲ ቤዚክ ፎካስ ንግበር። ነዛ 4.73 ረኺቦማ ዘለዉ፣ እታ 0.6 ዝረኸብናይ ኣብታ ትካል ማለት ንሕና። ስለዚ ነዚኣ ንክትመቕላ ቤዚክ ኣቨሬጅ ሸርስ ከዓ ኣየና ንህለኩም? This is right here። እቲ ኣውሳኒ ዘለኻ almost 3.17፣ almost 3.1 ይኸውን ቢልዮን ከዓ ኣውሳኒ ሸር ኣለዎ። So እዚኣ እንድሕር መቒልና 14.99 ተመቒልናዮ ነቲ 3.173፣ እዛ ናምበር እዚኣ ኣከባቢ ክትበና ኣለዋ። Alright, let's go to calculation. Right? Let's keep the numbers. 14፣ 9 9 9 ክሳብኡ ዘሎ ክነውድኦ ኢና ኣሕዋት። ክሳብኡ ከዓ እኽልና እዩ። ክሳብ እዚ ሰለስተ ዜሮ ክንገድፎ ኢና። እዚ ከዓ ሓሙሽተ፣ well, let's put it all zero. Okay. እንደገና እታ ታሕተወይቲ ከዓ እንታይ ኢና? ቤዚክ ኢና ንርኢ ዘለና። 3.173 500። ሰለስተ ዜሮ። Alright. ብቢልዮንስ ኣሕዋት። እዚ in billions እዩ። Since what? Thousands ይብል ኣሎ እዚ ኣሕዋት። Alright, let's go to our calculator. So, 14፣ ሰለስተ ትሽዓተ፣ 1 2 3 ክኣኽለና እዩ። ብዚኣ ጠጠው ክነብለና። ዝተመቕሎ እቲ ካልእ ዜሮ ዜሮ ክንገድፋ ኢና። እቲኣ ኸዓ 3 1 7 3፣ እዚኣ ኸዓ ክነቋርፀ is equal to ልክታ 4.7። Alright, this is እታ 0.6 ዝረኸብናዮ ኣብታ ናይ ስሞል ካምፓኒ ማለት እዩ፣ ኣብታ ናይ ኮፊ ሻፕ። Alright, 4.7። Let's go back to that or this. It should be 4.7 somewhere here. Like that. 4.73 by the way ስለ ዘይቀፅልናዮ ማለት እዩ። ተፀጋጊዑ። Alright, this number is important. Well, ደስ በለ፣ the number is small when you compare ምስ ገበርናዮ ንሕና percentage. Yes, Tesla has a little small number, but don't worry about it. Tesla is always good. I love Tesla. So እቲ ቀዳምነት እዚ ናምበር እዚ እንዳወሰኸ ክኸደልና፣ እንዳወሰኸ፣ እንዳዓበየ፣ እንዳዓበየ ክኸደልና ንደሊ ንሕና። Alright, this is EPS. And then next time P/E ratio ኣለና፣ ከመይ ጌርና ክንመሃሮ ኢና ማለት እዩ። Alright, this is how we have to study። ንሕና መኽሰብ ንረኽቦ ወይ ከዓ ፕሮፊት ንረኽቦ ካብ ሓደ ሸር እዩ። ሕፅር ዝበለ። Alright, that's good. ሕቶ ተዘይብልክ ረህዋ፣ we done for the day. እታ ናይ መወዳእታ ሕቶ፣ እቲ ዝበለፀ EPS እንታይ እዩ? እቲ ዝበለፀ EPS፣ the higher number እዩ ዝበለፀ ኩሉ ሻዕ EPS ረህዋ። እቲ ዝረኸብካዮ EPS እንድሕር ሃይ ኮይኑ፣ then high number እንድሕር ኮይኑ፣ እቲ ትረኽቦ at the end of the profit ክሳብ ዝኾነ፣ that's the best EPS always. We like ንሕና ውሕድ EPS እንድሕር ኮይኑ፣ ማለት ውሕድ ገንዘብ ካብቲ ሓደ ሸርካ ትኸስብ ዘለኻ። So we need more EPS. EPS ኩሉ ሻዕ በቲ ዝፅበይዎ ኣብ ማርኬት ኤርን ክግበር ከሎ ነቲ EPS ሚስ ክገብርዎ የብሎም። Always ካብኡ ንላዕሊ እንድሕር ኮይኑ እዩ ማርኬት ዘሐጉሶ። ካብኡ ንታሕቲ እንድሕር ኮይኑ ማርኬት ኣይሐጉሶን። ንኣብነት ኣብ Q3 ሕጂ what is expected EPS? Like, let's expected EPS for Tesla Q3 2024. Let's see what is expected. All right, let me share to you. ናይ ተስላ ኤርንን ሎማዓንቲ ክንገብራ ኢና ንምስል ዘለና ኣብኣ ከለና። Okay, that's a good question. All right, this is how, damn it, my computer is freezing, right? So look this. Okay, ንኣብነት ኣብ ኦክቶበር 16 ማለት እዩ። Come on, don't just didn't like why you doing this to me. This is blocked. Hold on, let me just get it. ከምፃ ክፍትን እየ ድሓን ኣብኣ ከላ። Alright, look that. ኣብ ኦክቶበር 16 ንሕና EPS forecast 0.61 ሳንቲም ንፅበ ኣለና። Last year EPS ከምዛ ግዜ እዚኣ 0.66፣ እዚ ካልእ ግዜ ክንዛረቦ ኢና። So እዚኣ ተደሚራ ኣርባዕቲአን ናይ Q2፣ Q1፣ Q3፣ Q4 ሲ ንኣብነት 4.7 ደሪእና ኣብ ዝሓለፈ 2023። So ከባቢ ልዕሊ 4 ክንረክብ ኣለና ሕጂ፣ ልዕሊ 4.7። So እዚ ንፅበ ኣለና ሕጂ። ንኣብነት 0.6 ናይ 3 ወርሒ ጥራሕ። Then ዝሓለፈ Q1 ነይርዋ እዩ፣ Q2 ነይርዋ እዩ፣ I think so Q3። So እንታይ እዩ ዘሎ መስለኩም ኣብቲ ናውስ date? Damn it, ከይዳ። So this is how the highest EPS ክንረክብ ኣለና። I hope I got መሊሰልካ ክኸውን ተስፋ ገብር ራህዋ ሕቶኺ። This is average estimate, yeah, 0.61 ንፅበ ኣለና። This is high 0.71, but like low is 0.27። ከምዚ እንድሕር ኮይኑ bad። ንሕና እታ 0.61 ተፀቢናያ ዘለና እዚኣ hit ክንገብራ ኣለና። Okay? Okay. Good. All right. I think so. Thank you. እንተ ሕቶ ተዘይብልካ ሃው ማለት እዩ። የበልና ወዲእና። ናይ ሎሚ ሕቶታትና እዚአን እየን ነይረን። ስለ ፅፉፍ ሓበሬታ ዝሃብከና ኣዚና ነመስግን። ኣብ ዝቕፅል ከዓ ብካልእ ሕቶታት ክንመፅእ ኢና። ክሕተተልኩም ትደልዩ ሕቶ ከዓ ኣብ ኮመንት ፀሓፉልና። ስለምክትታልኩም ኣዚና ነመስግን። Thank you. Thank you. Thank you.